ኣብ ዝተፈላለያ ከባቢታት ዓለም ዝነብሩ ኤርትራውያን ኣንጻር እቲ ኣብ ልዕሊ ኤርትራ ዝቐረበ ዘይክውንነታውን መሰረት ኣልቦን ክስታት መርማሪ ኮሚሽን ዝቐንዐ ሰላማዊ ሰልፊ ኣብ ጀኔቫ ከካይዱ ውዒሎም። ብዛዕባ እዚ ንልዕሊ 5 ሰዓታት ዝቐጸለ ሰላማዊ ሰልፊ ሃብቶም ፍረዝጊ ዘወሃዶ ጸብጻብ ኣሎ። ገብረመስቀል ገረዝጊሄር ከቕርቦ እዩ። ብጉልባብ ሰብኣዊ መሰላት ኣንጻር ኤርትራ ዝካየድ ዘሎ ውዲት ዝኹንን ብዓለም ለኻዊ መኸተ ኤርትራውያን ንፍትሒ ዝተወደበ ሰላማዊ ሰልፊ ሎሚ 21 ሰነ ኣብ ጀኔቫ ስዊዘርላንድ ተቓኒዑ። ብመሰረት ካብ ኣወሃሃዲት ኮሚቴ ናይዚ ሰላማዊ ሰልፊ ዝተረኽበ ሓበሬታ፣ ካብ ኤውሮጳ ሃገራት ሽወደን፣ ኖርወይ፣ ዴንማርክ፣ ጀርመን፣ ብሪጣንያ፣ ኢጣልያ፣ ፈረንሳ፣ ሆላንድ፣ ቤልጅየም፣ ስጳኛን ካልኦትን ብቃፍላያት ኣውቶቡሳትን ንኣሽቱ መኻይንን፣ ካብ ኣሜሪካ፣ ካናዳ፣ ኣውስትራልያን ካልኦት ሃገራትን ድማ ብነፈርቲ ዝተጓዕዙ ኣሽሓት ኤርትራውያንን መሓዙት ኤርትራን ኣብዚ ንፍትሒ ዝጽውዕ ሰፊሕ ሰላማዊ ሰልፊ ተሳቲፎም። ኣብዚ ኣብ ጽባሕ ዕለተ ዝኽሪ ሰማእታት ኤርትራ ኣብ ኣፍ ደገ ቤት ጽሕፈት ውድብ ሕቡራት ሃገራት ዝተኻየደ ሰላማዊ ሰልፊ፣ ኩሉ ድሕሪ ሃገር፣ ሓሶታት መርማሪት ኮሚሽን ንኹንን፣ እምቢ ንሸርሒ፣ እምቢ ንሸፈጥ፣ ዳግማይ በደል ዓገብ፣ ሓራ መስመር፣ ሓራ ህዝቢ፣ ሓራ መንግስቲ፣ ልኡላውነት ኤርትራ ይከበር ዝብልን ካልእን ጭርሖታት ብቋንቋታት ትግርኛ፣ ዓረብኛ፣ እንግሊዝ፣ ፈረንሳ፣ ጀርመንን ካልኦትን እናቃልሑ ብመርማሪት ኮሚሽን ዝቐረበ ክስታት ንሓቀኛ ምስሊ ኤርትራ ዘይውክል፣ ብቐንዱ ድማ ንናጽነት ኤርትራ ዕላማ ዝገበረ ፖለቲካዊ ድፍኢት ዘለዎ ከም ዝኾነን ገሊጾም። ሰልፈኛታት ኣስዒቦም፣ እቲ ክሲ መቐጸልታ ናይቲ ንኤርትራን መሪሕነታን ብምስይጣን ንሕጋዊ ናይ ምክልኻል ሓይላ ንምድኻም ዘነጻጸረ ተጻብኦታትን ሸርሕታትን ከም ዝኾነ ብምግላጽ፣ ነዚ ሰላም፣ ርግኣት፣ ምክብባርን ምንብባርን ዝመለለይኡን ንዓመጽ ዝፍንፍንን ክብርታት ሕብረተሰብ ኤርትራ ዝጎሲ ዘይክውንነታውን መሰረት ኣልቦን ክስታት ህዝቢ ኤርትራ ብምሉኡ ከም ዝኹንኖ፣ ፍትሒ ክሳብ ዝረጋገጽ ድማ መኸትኡ ቀጻሊ ከም ዝኾነ ኣረዲኦም። ኤርትራ ልኡላዊ መሬታ በቲ ንልዕልና ሕጊ ኣይግዛእን ዝበለ ጃንዳ ወያነ ተገቢቱ እናሃለወ፣ እቲ ዓንዳሪ ስርዓት ኣብ ዝሓለፈ 12 ሰነ ኣብ ልዕሊ ኤርትራን ዝፈጸሞ መጥቃዕቲ ኣብ ክንዲ ምኹናን፣ ማሕበረሰብ ዓለም ዘርኣዮ ልኡምን ንበዳሊ ዘይገንሕን መልሰ ግብሪ ንዝኽተሎ ዘሎ ድርብ ዕያር ዘጉልሕ ከም ዝኾነ ብምግላጽ፣ እዚ ዘሕፍር ተግባር ከብቅዕ ጸዊዖም። ወከልቲ ናይዞም ደለይቲ ፍትሒ ዜጋታት ኣብ መወዳእታ፣ ኣብ ዝተፈላለየ ከባቢታት ዓለም ናይ ዝርከቡ ዜጋታት 223,810 ክታም ዝሓዘ ናይ ተቓውሞን ኩነኔን ሰነድ ንሰብ መዚ ሕቡራት ሃገራት ኣብ ጀኔቭን ካልኦት ዝምልከቶም ኣካላት ማሕበረሰብ ዓለምን ኣረኪቦም። ህዝቢ ኤርትራ ዘድልዮ ማሕበራዊ ኣገልግሎታት ንምውዳድን ሕጽረታቱ ንምምላእን ምስ መንግስቱ ተዋሃሂዱ ዝተፈላለየ መደባት እዩ ዘሰላስል ዘሎ። ካብዚ ብምብጋስ እዮም ድማ ነበርቲ ዓዲ ወርሒ ሰብ ንዘጋጠሞም ዝነበረ ሕጽረት ማይ ንምፍዋስ ፕሮጀክት ጽሩይ ዝስተ ማይ ኣዋዲዶም ዘለዉ። ወኪል ኤሪና ኣብ ዞባ ጋሽ ባርካ ቀዳዊ ተወልደ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርትን ተወለድትን ዓዲ ወርሒ ሰብ ንኡስ ዞባ ሎጎ ዓንሰባ ገንዘቦምን ጉልበቶምን ኣወሃሂዶም ብልዕሊ 7.4 ሚልዮን ናቕፋ ዘዋደድዎ ፕሮጀክት ጽሩይ ዝስተ ማይ ብ18 ሰነ ተመሪቖም። ኣብቲ ናይ ምምራቕ ስነ ስርዓት ኣቦ ወንበር ኮሚተ እቲ ፕሮጀክት ኣቶ ኣንጎሶም ኣስመላሽ፣ እቲ ብጸሓያዊ ጸዓት ዝሰርሕ ፕሮጀክት 12 ሜትሮ ዝዕምቆቱ ዔላ፣ 250 ፊስቶ ዝሕዝ ገንኢ፣ ሰለስተ መዐደሊ ነቑጣታትን 3.5 ኪሎ ሜተር ዝንውሓቱ ሻምብቆታትን ከም ዘጠቓልል ጠቒሱ፣ ብምስራሕ እቲ ፕሮጀክት ዝነበረ ሽግር ዝስተ ማይ ከም እተቐንጠጠ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኢሳቕ ጥዑምን ኣመሓዳሪ ምምሕዳር ከባቢ መቐርካ ኣቶ ሚካኤለ ተኽለዝግን ብወገኖም፣ ብሰንኪ ሽግር ጽሩይ ዝስተ ማይ ነበርቲ ዓዲ ወርሒ ሰብ ምስ ጥሪቶም ጽሬቱ ዘይተሓለወ ማይ ክሰትዩ ምጽንሖም ብምሕባር፣ እቲ ብውህደት ህዝቢ ዝተሰላሰለ ዕማም ኣብ ምቅላል እቲ ጸገም ኣብነታዊ ዕዮ ምዃኑ ኣረዲኦም። ወኪል ኣብ ወጻኢ ዝነብሩ ተወለድቲ ዓዲ ብግዲኡ፣ እቲ ፕሮጀክት ኣብ መንጎ ህዝብን መንግስትን ንዘሎ ውህደትን ናይ ምግባር ዓቕሚ ዜጋታትን ዘነጽር ከም ዝኾነ ኣብሪሁ። እቲ ፕሮጀክት መርኣያ ስልጣነ ህዝቢ እቲ ከባቢ ምዃኑ ዝጠቐሰ ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ድማ፣ ዘሕለፍዎ ሽግር ተገንዚቦም ቀጻልነት እቲ ፕሮጀክት ንምውሓስ ብውሕልነት ክጥቀምሉ ኣዘኻኺሩ። ኣብ ሚኒስትሪ መሬት ማይን ኣከባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስግና ገብረስላሴ ከኣ፣ መንግስቲ ዜጋታቱ ውሕስነቱ ዝተረጋገጸ ማይ ንክረኽቡ ምስ ቀዳምነታቱ ሰሪዑ ብዘካየዶ ዘሎ ጻዕሪ ብርክት ዝበሉ ፕሮጀክትታት ከም እተሰላሰሉ ብምሕባር፣ ህዝቢ ዝዋደዱሉ ፕሮጀክትታት ዋንነቱ ምዃኖም ተገንዚቡ ብግቡእ ክጥቀመሎምን ክከናኸንዎምን ኣተሓሳሲቡ። ዓዲ ወርሒ ሰብ ካብ መቐርካ ንምብራቕ ኣስታት 4 ኪሎ ሜትር ርሒቓ እትርከብ ኮይና፣ ኣስታት 220 ስድራ ቤታት ይነብራ። ቤት ትምህርቲ ስነ ኪነት ዊና ብዝተፈላለየ ዓውደ ትምህርቲ ክመሃሩ ዝጸንሑ 51 ደቂ ኣንስትዮ ዝርከብኦም 170 ተምሃሮ ብሰርቲፊኬት ኣመሪቓ። ምሩቓት ብዓውድታት ዕረያ መካይን፣ ንድፊ ህንጻ፣ ኤሌክትሪክ፣ ቅየሳ፣ ጽርበት ዕንጸይትን ሓጺንን ከምኡውን ሓፈሻዊ ስርሓት ሓጺን እዮም ትምህርቶም ዛዚሞም። ብ18 ሰነ ዝተኻየደ ስነ ስርዓት ዳይሬክተር እታ ቤት ትምህርቲ ኣቶ ቃለኣብ ዘርኡ፣ እታ ቤት ትምህርቲ ካብ መላእ ሃገር ናይ 10ይ ክፍሊ ትምህርቶም ንዝዛዘሙ ተምሃሮ ተቐቢላ ን2 ዓመት ኣካዳሚያውን ቴክኒካውን ትምህርቲ ከም ትህብ ጠቒሱ፣ ተመረቕቲ ቀሲሞሞ ዘለዉ ሞያ መጀመሪ እምበር መወዳእታ ከም ዘይኮነ ተረዲኦም ሞይኦም ብስራሕን ጻዕርን ከማዕብሉ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ምምሕዳርን ፋይናንስን ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ብርሃነ ርኣያ ብጊድኡ፣ እታ ቤት ትምህርቲ ኣብ ዝካየድ ዘሎ መደባት ልምዓትን ህንጸትን ሃገር ኣበርክቶ ዝገብር መንእሰይ ተፍሪ ምህላዋ፣ እዚ ድማ መርኣያ ትግባረ ዝቖመትሉ ዕላማ ከም ዝኾነ ኣብሪሁ። ወኪል ተምሃሮ ድማ መመረቕቶም ኣብ ህይወቶም ሓደ ደረጃ ንቕድሚት ምዃኑ ጠቒሱ፣ ንዝተማሃርዎ ብግብራዊ ስራሕ ኣብ ልምዓት ሃገር ከውዕልዎ ምዃኖም ኣረጋጊጹ። ኣብ 1985 ዝተመስረተት ቤት ትምህርቲ ስነ ኪነት ዊና ኣብ 19 ዙርያታት ብድምር 2610 ተምሃሮ ከም ዘመረቐት ሰነዳታ የመልክቱ። ኣባላት ምምሕዳር ንኡስ ዞባ ድባርዋ ካብ ወርሓዊ ደመዞም ዘዋጽእዎ 17,000 ናቕፋ ን16 ስድራ ስውኣት ሓገዝ ሂቦም። ኣብ ቤት ጽሕፈት ምምሕዳር ንኡስ ዞባ ድባርዋ ኣብ ዝተገበረ ስነ ስርዓት፣ ኣብቲ ንኡስ ዞባ ሓላፊ ማሕበራዊ ኣገልግሎት ኣቶ ኣብርሃም ዮሴፍ ዝወሰድዎ ተበግሶ መርኣያ ናይቲ ኣብ ልዕሊ ስውኣት ዘለዎም ኣኽብሮት ከም ዝኾነ ኣብሪሆም። ብተመሳሳሊ፣ ነበርቲ ከተማ ሓጋዝ ብምኽንያት 20 ሰነ ብ17 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ከም ዘካየዱ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ስድራ ቤት ስውኣት ንምሕብሓብን ኣለናልኩም ንምባልን ዝካየድ ዝተፈላለዩ ንጥፈታት፣ ማሕበር ሕውነት ካፒቶል እውን ብምኽንያት 20 ሰነ ምስ ስድራ ስውኣት ብጾቶም ብምውዓል መብጽዕኦም ንትግባረ ሕድሪ ሰማእታት ኣሐዲሶም።